زي سكر وحوجي ودمنا زي ند العرين منتنا زودنا زود خبرة زمتت بمحلى فالبحر نبحر تخللنا واتر برهان كوشنا في الشخت بالنمرات وحيدة ما قازم نسيب ودي تنفشلو زيت ند العرس زبنا مرقونا حكيتنا حاضرة يخلع كم ورقي برهان يزغده ولا يودق بركي زانتان نطف مايات يزنتون الصوم نحنا معبل بحري بمعبل نترقو سود حرقت الريانا يا كل عامات نقاو الزمنا مع مقبري تدعالت مرفل عين سلنا فاتكم زبسل حدا والدك غون حدا قينات حدا لبي غون حدا هرمت حدا عينك غون حدا محلي حدا مرفي غون حدا فتلي كانت بتريني كانت قول لنا حدا يدمنا مكفلنا مرجانا زود حارنت يا مرجانا نزودنا ودروف ياتنا نزودنا كبسة تتبينا كبسة أنا تتبلي مرو أبو قيدة ما هرنومي كبت برهان فانوس يحشكم كان انت كاهم هابونا تكابوخن ماكن عيا شبيناتا ناتو نبتاتا قبل أنا هيمنا لشمت الداتا انبلع بليلا سلام تخطاتلتنا زي channel كما يتخونوا صبوك تكونوا ناي ووترو تمنيتنا يوم لومون كم ووترو العلا قداس النزل لهم زبالكم تحسوتاتنا باغم حيزا غريبا لغو مجم دونالد ترامب بوقعي سلطان تركيبو خمزلو اب كل معكنا زينا عالم رينا لنا اب سلطان مزي مالتاي مالتيو اب قدامي تمعافتو تراينا عالم كلها جاو كبلا جميرو لو مخنياتو لكل التميتي اقدس وسانتات فريمو ابقيسلو اب داي وان اب قدامي معالتي ازيوم وسانتات زياتهم قال يوم وشت أمريكا زحت كباتهم دما سفح زخونة تلوا كلهم يوم أمريكا نتكباب يوم بعالم درجة دما that's why دما فوكسنا عالم دارك زحت أجرات أغالبه جيران دكاتاتلو زلان زوبانا دما بخميك تلوا يخون كركن فتنينا لايك مقبار سبورت مقبار كسب موداتا مسانا دما أنا ووتر تعويدنا يوم so what's going on exactly أجمريا بزي أجباب زجبروس كان يشتي بزي نجمر let's go. Is it supporting this agreement? Because we saw a statement from the foreign minister saying they don't want to see non-Red Sea countries in the strategic waterway. That kind of sounded like they were talking about Ethiopia there. But again, I don't think Egypt wants to see conflict either between Somalia and Ethiopia. So where do the Egyptians stand on this? حركاتي أزاربي أبزوبانا كلمة خلنا قدايناي ኢትዮጵያ ኣብ ኣፍደገ ባሕሪ እንደለና ኣብደገ ባሕሪ ንምርካብ ኣብ ዝኸሎ ዘሎ ጉዕዞ ግብፃውያን ብመንገዲ ሚኒስትሪ ጉዳያት ወፃኢ ናቶም ብትክክል ከም ዝገለፅዎ ዝኾነ ኢትዮጵያ ናብ ቀይ ባሕሪ ክትበፅሕ ኣይንደለኒና ኢሎም ፍልስቶፕ እቲ ንፁር ዝኾነ መርገፂ ከምዚ ሕውስውስ ዘለዎ ሰላማዊ ዶ ገለመለ ዘይኮነስ ኢትዮጵያ ትበሃል ሃገር ናብ ቀይ ባሕሪ ክትመፅእ የብላ ዝብል ምስተን ናይ ሶማልያን ናይ ኤርትራ ሚኒስትሪ ጉዳያት ወፃኢ ኣብ ዝተረኽብሉ ከምኡ ኢሉ ከም ዝተዛረበ እዚ ጉዳይ እዚ ድማ ናበይ ክወስደን ይኽእል ነዘን ክልተ ሃገራት ብፍላይ ኣቢ ኣብ ደገ ባሕሪ ንኽረክብ ብዙሕ ተበግሶታት ክገብር ምዃኑ ይዛረብ ስለ ዘሎ ብተግባር ዘይኮነስ ኣብ ዘረባ ግን ቀፃሊ ዝንቀሳቐስ ዘሎ ዘረባ ስለ ዝኾነ Well, we know that since the signature of the memorandum of understanding between Ethiopia and Somaliland, Egypt immediately react because consider the Red Sea and the Gulf of Aden as a kind of strategic influence area of Egypt. So they do not want to see Ethiopia access to the coastal line of the Red Sea or the Gulf of Aden. This is a big problem, and I think that even though Turkey is trying to do its best. So تحتو مبزعت جزية
ግብፂ ካብ ቀይ ባሕሪ ብዙሕ ረብሓ ዘለዋ እያ ረብሓ ማለት ድማ ስትራቴጂካዊ ገለ ዘይኮነስ ፋይናንሻል ረብሓ ኣለዋ ካሊ ኩሉ ኣብ ልዕሊኡ ገንዘብ ረብሓ ኣለዋ እቲ ስዊስ ካናል ናቶም ድማ ረብሓ ናቱ ወይ እውን እቲ ጥቕሚ ናቱ ክቕፅል ተኮይኑ ብንየው እቲ ኣፍ ደገ ክሕዝዎም ዝኽእሉ ጥራይ እቲ ባቤል መንደብ ሴፍ ክኸውን ዝኽእል እዩ ብፍላይ ድማ ኢትዮጵያ ዝበሃል ሓይሊ እውን ተመፅኡ ብስዊስ ካናል ገይሮም ሓንቲ ብኒል እንድሕር ዓፅዮም ናሲ በዚ ስዊስ ካናል ክንዓፅዎም ኢና ኢሎም እዮም ዝሓዝቡ ግብፃውያን ንግድናቶም ገለመለ በዚ ክንዓፅዎ ንኽእል ኢና ዝብል ካልኩሌሽን እዩ ዘለዎም ካብ ወፃኢ እንታይ ምገብርዋ ንኢትዮጵያ ንኒል ተዓፅዮሞም ብምንታይ ክቐፅዋ ክእሉ ውግእ ክገብሩ ክእሉ እዮም እያ ካብኡ ኣብ ውግእ ክእታኻ እንታይ ሓይሊ ኣለካ እዩ ትሕቶ ስለዚ እንድሕር ናብ ቀይ ባሕሪ መፅኦም ኮይኖም የብሎምን ወላ ሓንቲ ስለዚ ዝኾነት ሃገር ድማ ዝኾነ ይኹን ዓቕሚ ዘይብላ ክትከውን ኣይትደልን እያ ሌቨሬጅ ክህልዋ እያ ትደሊ ከም ናይ ግብፂ ኩነታት እንድሕር ኮይኑ ግን ኩሉ ዝከኣለካ ክትገብር ኣለካ ስዋይ ኣብ ኢትዮጵያ ኣብ ግብፂ ዝኽየድ ዘሎ ኩነታት ኩሉ ንሪኦ ኣለና እዚ ከነተሓዞ ክንፍትን ኢና ግብፂ ከምዚ ትብላላ ግብፂ ድማ ኣክቲቭ ዝኾነ ዲፕሎማሲ ናብ ኤውሮፓዊ ሕብረት ከይዱ ነይሩ ሚኒስትር ጉዳያት ወፃኢ ናቶም ምስ ኣሜሪካ ድማ ምስ ሓድሽ ምምሕዳር ቨሪ ሱን ክንርኢና ርክባት ክግበር ከም ዝኾነ ክጓዓዩ እዮም ምክንያቱ ነዚ ኩነታት እዚ ኣብ እንታይ ገይሩ ከም ዘሎ ከሪአኩም እያ in order to mediate to find a solution the core aspect of the dispute between Somalia and Ethiopia that is the Ethiopian access to the sea has not been completely addressed so far so Egypt right now in some ways trying to build along with Eritrea a sort of anti-Ethiopian coalition so I think that the region So እቲ ዘረባ ኩሉ ግዜ ግብፅን ኤርትራን ዝኸደዎ ዘለዋ ዝምድና እቶም ኤክስፐርት ዝበሃሉ ክትንቀቑሉ ኣሎ እዛ ቃል ኤክስፐርት ትብል ተጠንቀቑላ ሓደገኛ ቃል እያ ብፍላይ በዓል ኤርትራ ክኸውን ከሎ ፀረ ኤርትራ ኩሎም ኤክስፐርት እዮም ዝበሃሉ ስለዚ ኤርትራ ምስ ግብፂ ዝገበረቶ ዝምድና ብዝኾነ ይኹን ካልኩሌሽንስ ኦፍ ኮርስ ኢትዮጵያ ግብፂ ፀላኢት ናይ ኢትዮጵያን ግብፅን ተፃላእቲ ሃገራት እየን ኤርትራ ምስ ኢትዮጵያ ዝምድና ገይራ ከላ ኣንፃር ግብፂ ትኸይድ ነይራ ማለት ድዩ ኣሲምፕል ዛት ኤርትራ ምስ ኢትዮጵያ ናይ መሬት ዶብ ኣለዎም ዓብይ ኤርትራ ምስ ግብፂ ድማ ብቀይ ባሕሪ ይራኸቡ እዮም ስለዚ ንኤርትራ ምስ ክልቲኦም ሃገራት ዝምድና ክትገብር ፅቡቅ እዩ ሕማቕ ኣይኮነን ግን እቲ ሓደ ሃገር ክወረኪ እየ ዝብል ዘሎ እንተኮይኑ ምስኦም ዝምድኖም ጠጠው ኣቢሎም ምስ ካልኦት ሃገራት ዝምድኖም መቕፃል ንኤርትራ ፀረ ኢትዮጵያ ምዃን ማለት ኣይኮነን ግን ኣጋይን ኣብዚ እውን ክልተ ሪፖርት ክበኩም እየ ብፍላይ ናይ ኣሜሪካ ተራ ድማ ዓብ ክህሉ እዩ ኣብዚ እንድገኝ ፈልጋለሁና ጋብዙኝ ያለ ይህንንም ጥያቄ አቅርቦ ያልተጋበዘ የአገር መሪ ከአብይ ውጪ ስለመኖሩ የታወቀ ነገር የለም። የብልጽግናው መንግስት ጠቅላይ ሚኒስትር ግን ይህንን በዓለ ሲመት ለመታደም ፈልገው ጥሪም እንዲላክላቸው ጠይቀው ሳይጋበዙ ቀርተዋል። ይህንን አስመልክቶ ኢትዮ ፎረም ከዲፕሎማቲክ ምንጮቹ ያገኘውን መረጃ ባሳለፍነው ሳምንት መዘገቡ አይዘነጋም። የብልጽግናው አገዛዝ አለቃ በውጭ ጉዳይ መስሪያ ቤታቸው በኩል በዚህ በዛሬው የዶናልድ ትራምፕ ድግስ ላይ የመገኘት ፍላጎታቸውን አበክረው ገልጸው ነበር። በርግጥ ኢትዮጵያ መታደም ትፈልጋለች በሚል መልክ አቅርበውት እንደነበር ታውቋል። አብይ አሕመድ ናብቲ ፕሬዚደንታዊ ኢናጉሬሽን ናይ ዶናልድ ትራምፕ ንክሳተፍ ዕድመ ንክግበረሉ ብዙሕ ግዜ ከም ዝሓተተ መንገዲ ሚኒስትር ጉዳያት ወፃኢ ናቱ እዩ ዝነግር ዘሎ ውሕዳት መራሕቲ እዮም ከምኡ ገይሮም ዘለንስኪ ናይ ዩክሬን እውን ሓቲቱ ነይሩ ሰለስተ ግዜ ሪጀክትድ ኮይኑ ተባሂሉ ኣብዚ እውን አብይ አሕመድ ከም ዝሓተተ እዮም ዝገልፁ ዘለዉ ኣነ ከም ናተይ መረዳእታ አብይ አሕመድ ከም ገለ ኢሉ ዕድል ምስ ዶናልድ ትራምፕ ተረኺቡ ናተይ ርእይተየ ዝገልፀልኩም ዘሎ ኣብ እግሩ ተንበርኪኹ ይቕረበለለይ ክብሎ ከም ዝኽእል ጥረ ይፍለጡ ክገርመኩም ይኽእል እዩ ዶናልድ ትራምፕ ነዚ አብይ አሕመድ እግሪ ሰብ ልሒሱ ኣጀንዱ ከሳልጥ ዝኽእል ሰብ ምዃኑ ኩሉ ሰብ ይድፈልጦ ንህወሓት ካሊየሉ ንፕሬዚደንት ኤርትራ እሱ ወዲ ዓፍየ ይብል ነይሩ ዝክርዎ ዶ ኢማራት ከይዱ ከምኡ ገይሩ እዩ ዝበሃል ገንዘብ ንክረክብ ደገፍ ንክረክብ ቻይና እንተኸይዱ እውን ከምኣ ከም ዝገብር ንፑቲን ተረኺቦ ከምኣ ከም ዝገብር እምበር ብመትከል ጥዑይ ስለ ዝኾነ ይኮነን ዝሕግዝዎ ወይ እውን ንሱ ኮላቦሬት ዝገብሩ ዘለዋ ናተይ መረዳእታ እዩ ናተይ ኣይፈልጦን እንታይ ከም ዝገብር ዶናልድ ትራምፕ ግን እዚ አብይ አሕመድ ግን ካብ ዝረኣኽዎ ኣነ ካብ ዝከታተሎ ኣካይዳ ናቱ ብፍላይ ፎሬን ፖሊሲ ናቱ ኢለኩም እየ ብፍፁም መትሓዚ የብሉ እቲ እንኮተን ሃገራት ምስ ኢትዮጵያ ክቕፅላ ዝደልያ ምስ ረኸቦም ከምዚ ናይ ፈረንሳይ እኳ ብግልፂ ዝገብሮ ይሓቕፎ ማይ ብራዘር ገለመለ ናበለ ከምኡ ስለ ዝብል ከምኡ ካልእ ዲፕሎማቲክ ቋንቋ ስለ ዘለ ናይ ኤርትራ ፕሬዚደንት ረይዎ ሰላም ይብሎም ተወዲያ ኣላ ዲግኒቲ ዘለዎ ሰብ ክብረት ዘለዎ ጉንብሕብሕ ኣይብልኒ ሕጂ አብይ አሕመድ ከምኡ ይኮነን ወላ እቶም ናይ ኢትዮጵያ ካልኦት መራሕቲ እውን ከምኡ ባህሪ ኣለዎም ኮይኑ ዝስማዓና ኣብቲ ክረኽቦም ከሎ ነቶም ካልኦት መራሕቲ ጉንብሕብሕ ኢሎም በቃ በጃኹም ስለዝገይር ኢሎም ስለመንዎም ኣጭክኑሎም እዮም ከምኡ ዓይነት ኣብ ካልእ ሃገራት ስለ ዘይርዩ
okay maybe I have to تخيلنا رديت نبوم تديلنا ግን ነዚኦም መሳኪን ኣይንበድል ዓይነት እዩ ኣብ ኤርትራ ግምጢ ኢሎም በአምሓርኛ ድማ ንሕና ሓያል ሃገር ኢና ነብዚ ዘሎ ሃገር ክነጥፎ ኢና ገለ ኢለ ከማ በአምሓርኛ በቲ ቋንቋታት ካልገይሮም ይዛረቡ ኣብ ናይ ኢንተርናሽናል ነቶም መራሕቲ ክረኽቦም ከለዎም በጃኹም ንሕና ጥሙይ ህዝቢ ዘለና ሓግዙና ርጡና እናበልካ እዩ ብከምዚ መንገዲ ጥራይ እቲ ደገፍ ክረክብ ዝኽእል እምበር መትከል ከም ዘይብሉ ይፈልጡሉ ምስ ኩሉ ድወጆ እኮ ከም ፀኣት ይርይዎ ኣሎ ኣሜሪካ ናብነት ምስ ብሪክስ ከኣቱ ይፍትን ኣሎ ናብ ዓረብ እትውን ይብል ናብ ዝኾነ ይኹን ሓይሊ ዘሎ ኢትዮጵያ ከኣቱ ፀገም የብሎምን ስለዚ ምስ ኣሜሪካ ዝፀጋጋዕ ዘሎ ኢሎም ብሪክስ ኣይ ሪጀክት ኣይገብርዎን እዮም ዘሎ ምስ ፑቲንን ምስ ፕረዚደንት ሽን ይራኸባ ኢሎም ኣሜሪካ ኣይደኖ ዶናልድ ትራምፕ እኳ ከምታት ነዚ ሰብ እዚ ከም ዘይፈትዎ ዶናልድ ትራምፕ ብቃላቱ ገሊፁ እዩ ነዚ ሰብ እዚ ንኣብይ ኣሕመድ ፐርሰናል ኣይፈትዎን እዩ ምክንያቱ እታ ኖቤል ፕራይስ ተዋህበቱ ንዓያ ትግባእ ዝብል እምነት ስለ ዘሎ ዶናልድ ትራምፕ ኣምፅልኩም ነይራ ኣብዚ it's going to be very interesting ግን እንተረኺብዎ ናተይ ገምጋሜ ተንበርኪኹ ይቕረበለለይ ክብሎ ከም ዝኽእል ዋላ እታ ኖቤል ፕራይስ ክባካ ክብሎ ከም ዝኽእል ስለዚ ክንሪኦ ኢና ግብፂ ድማ ከምኡ እዮም ዋላቶም ግብፂ ከማን ከምኡ እዮም ባህር ናቶም ተሪኻዮም ከምዚ ናይ ኢትዮጵያ እቲ እውን ከምኡ ክብል ዝኽእል ይመስለኒ ቀደም ናይ ሊብያ መራሒ ወደ ረጋሳ ይብሎም ነይሩ ሳዕሲዖም ዝነብሩ ወይ እውን ግንብሕብሕ ኢሎም ስርሖም ከሳልጡ ዝኽእሉ ወይ ግን ምፅወታ ክረኽቡ ዝኽእሉ ኢሉ ገዳፊ ንግብፃዊ መራሒ ከም ኢሉ ይፀርፍ ነይሩ ይበሃል ዝበሎ እዩ ስለዚ ክልቲኦም ተመሳሳሊ ዘለዎም መንሳዓረይ ትሕቶ it's going to be very interesting to watch ግን ኣብይ ኣሕመድ ናይ ዶናልድ ትራምፕ ብዝተኻለ መጠን ሓደጋ ከወጥቀሉ ከምዘይ ሓደጋ ከምዘይወጥቀሉ ገይሩ ክልምን ምዃኑ ፍሉጥ እዩ እዚ ዝደለኻዮ ክገብረልካ እንታይ ትደሊ ካባይ ዝብል ዘረባታት ሰድድ ምዃኑ ብኩሉ መንገዲ ክፅዕር ምዃኑ ርዱይ እንተዘየለ ናይ ዶናልድ ትራምፕ መትከል ሓደገኛ ክኾነ ስለ ዝኽእል ኣብዚ ሕጂ ሓድሽ ዘረባ ጀሚሩ ኣሎ ስምዕዎ ሓድሽ ኣይኮነን ግን ሕጂ ዘረባ እዚ ክቕፅል ከም ዝኽእል የምትጋራው ሱዳን በአሁኑ ጦርነት የኢትዮጵያ ታጣቂዎች እየተሳተፉ ነው የሚል ክስ ማቅረቧ እያነጋገረ ነው። ከአንድ ዓመት በፊት የፈጥኖ ድራሽ ኃይሉ መሪ መሐመድ ሐምዳል ዳገሎ አዲስ አበባ መምጣታቸው የሀገሪቱን ጦር መሪ አልቡርሃንን ክፉኛ ያስቆጣልና ሱዳንን በኢጋድ ስብሰባ አልገኝም እስከ ማለት እያደረሰ ነበር። ከዚያ ጊዜ አንስቶ አብይ በጦርነቱ የፈጥኖ ድራሽ ኃይሉ ጋር ወግነዋል የሚል ሐሜት ሲነሳ ነበር። ከሰሞኑ ደግሞ የህወሓት ታጣቂዎች ከአልቡርሃን ጦር ጋር ወግነው በጦርነቱ ተሳትፈዋል እየተባለ ነው። ይህን ተከትሎ በኢትዮ ሱዳን ድንበር ከፍተኛ እንቅስቃሴ የሚያደርጉት የፋኖ ኃይሎች በሱዳን ጀነራሎች ሊደገፉ ይችላሉ የሚል ትንተና እየወጣ ነው። እንዲያውም አንዳንድ የሱዳን የመረጃ ምንጮች የፈጥኖ ደራሽ ኃይሉን የፋኖ ሚሊሻዎችን እየደገፈ ነው የሚል ሓደ ካብቲ ክንሪኦ ንኽእል ኣርእሲ እንተሎ ዛርሲ እዚ እዩ ጉዳይ ናይ ሱዳን ኢትዮጵያ ወይ እውን ዕጡቃት ጉጅለ ናይ ኢትዮጵያ ምስ ናይ ሱዳን ምስ ናይ መንግስቲ ሱዳን ምስ ሕሜቲ ምስ ገለ ነገር ኣብቲ ዳይናሚክስ ናይ ሱዳን ኢድ ምእታው ክህሉ ከም ዝኽእል ዝርዱ እዩ ብግምጣሉ ካብ መንገዲ ሱዳን ጌርካ ኣብቲ ውሽጣዊ ፖለቲካ ናይ ኢትዮጵያ ኢድ ምእታውን ክህሉ ከም ዝኽእል እንተዘየለ ብሕጂ ክህሉ ከም ዝኽእል ብፍላይ ግብፂ እንድሕሪ ኣግሬሲቭሊ ክትንቀሳቐስ ኮይና ሶማልያ መፅያ ኣላ በዚ ድማ ሰራዊት ናይ ሱዳን ድሕሪ መፅኡ ነቲ ዶብ ተጠቒሞም ናይ ኣምሓራ ዕጡቕ ጉጅለ ኣሎ ኣንጻር ኢትዮጵያ ዝቃለስ ዘሎ ስለዚ ከምኡ ድማ እቲ ናይ ትግራይ ሓይሊ ንሱ እውን ንባዕሉ ረብሓታት ናቱ ስለዚ ግብፂ ኢዳ ክትእትወሉ ትኽእል መንገድታት ከም ዘሎ እንተዘየለ ክሳብ ሕጂ ማለት እዩ ክሳብ ሕጂ እንተዘየለ ግብፂ ኣብዚ ጉዳይ እዚ ኢዳ ክትእቱ ከም ትኽእል ኣብዚ ሕጂ ዝመፅእ ዘሎ ግዜ ኣብ ዘመነ ዶናልድ ትራምፕ ክሪእዎ እዮም ዶናልድ ትራምፕ ኣብ ካልእ ጉዳያቱ ከስተብል ተጀሚሩ ሓደ ካብቲ ናይ ዶናልድ ትራምፕ ኣብ መንጎ ግብፅን ኢትዮጵያን ዘለዎ ዳይናሚክስ እንታይ ክኸውን ምዃኑ በቲ ኣካይዳ ናይ ዘን ክልተ ሃገራት ኢና ክንርኢ ኣብዚ ሓለፈ ነቲ ዲጋ ወልዕዎ ኢልዎም ነይሩ ንግብፂ ምክንያቱ እዚ ግብፂ እዚ ዲጋ እዚ ከም ብረኩም ኣይኮነን ስለዚ ብቀደሙ ክስራሕ ዘይነበረ ዲጋ ብምባል ሙሉእ ብሙሉእ ኣብ ጎኒ ግብፂ ኮይኑ ነይሩ ሕጂ ከንታይ ክኸውን ናበይ ግብፂ ካይ ክኸየድ ብሕጂ ኢና ክንሪኦ ክልተን ሃገራት ድማ ዝከኣለን ዲፕሎማስያዊ ቅድድም ክገብራ ምዃነን ኩሉ ዝከኣለን ክገብራ ግብፂ ኤቭሪቲንግ ፖስብል ኣብ ዶናልድ ትራምፕ ተፀጊዓ ክትከይድ ምዃና ስለዚ ዶናልድ ትራምፕ ዝገብሮ ድማ ንዓታቶም ወሳነ ክኸውን እዩ እቲ ውፅኢት ናቱ ድማ ኤርትራ ንኣብነት ዶናልድ ትራምፕ ምስ ግብፂ እንድሕር ወጊኑ ኣብዚ ጉዳይ እዚ ግብፂ ድማ ንኤርትራ ክትጥቀም ክትፍትን እያ ንውግእ ማለት ኣይኮንኩን ዝኾነ ይኹን መንገዲ ኤርትራ ምስ ኢትዮጵያ ከምዘይ ትዕረቕ ክፅዕሩ እዮም ስለዚ ኤርትራ ብግምጣሉ ረብሓ ክትረክብ ትኽእል እያ ባት ኣጋይን እዚ ጉዳይ እዚ ዳይና ብዙሕ ነገራት ፋክተርስ ዘለዎ ስለ ዝኾነ ብሕጂ ኢና ክንሪኦ እቲ ኣብዚ ጉዳይ እዚ ኤርትራ ኣክቲቭሊ ክትንቀሳቐስ ኣለዋ ዘብለኒ ዘሎ ምክንያት ድማ እዚ ጉዳይ እዚ እዩ ኣብዚ ሓደ ካብቶም ገጅፍ ኣፍ ዘለዎም ፕሮፓጋንዲስት ናይ ኣብይ ኣሕመድ እዚ ኣካውንት እዚ እዩ እዚ ኣካውንት እዚ ብዛዕባ ኤርትራ
ኣሉታዊ መፅሓፍ ጥራይ ዘይኮነን ብፍላይ ኢትዮጵያ ብወቅዒ ረጂም ቼንጅ ኣብ ኤርትራ ክፅዕር ኣለዋ እዩ ዝብል ዘሎ እሱ ጥራይ ግን ኣይኮነን ብዙሓት ኣካውንትስ እዮም ስለምንታይ ከነግሮም ኣለና ኣብይ ኣሕመድ ብእንግሊሽ ኣይፅሕፍን እዩ ርግፀኛ ነቲ ህዝቢ ኢትዮጵያ ኦፒኒየን ሊደርስ ነቲ ህዝቢ ከንቅሕዎም ዝደልይዎም ሰባት እዚኣቶም እዮም ዝኾኑ ብዙሓት ፈለወርስ ዘለዎም እዮም ብዙሕ ነገር ኣንጻር ኤርትራ ሕጂ ድማ ብውፁእ ኣንጻር ኤርትራ መንግስቲ ንምቕያር ኣክቲቭሊ ክንሰርሕ ክንክእል ኣለና ይብላ ኣሎ ናይ ኤርትራ ኣካውንት ኮመንት ዝብል ነይሩ ካላርሲ ነይሩ ስለምንታይ ኢኹም ንኩናት ተጠባብዑ ገለገለ እዩ ዝበሃል ብወገን ኤርትራ ሰብ ከም ዝቕብል ከሎ ከምኡ በሉኒ ማለት ኣይኮንኩን ግን ኢንጀነራሊ ኣብ ውሽጣዊ ፖለቲካ ናይ ኤርትራ ኢትዮጵያውያን ብጣዕሚ እዮም ኢዶም ክእትው ዝፍትኑ ዝኾነ ኤርትራዊ ኢትዮጵያ ኣብ ኮሜንት ናተይ ክትበታተን ኣለዋ ኢሉ ዝፅሕፍ ሰብ ኣሎ እሳቶም ግን ከምዚ ፕሮሚኒየንት ዝኾኑ ሰባት ቀፃል እናወፁ ሓሳብናትና እዩ ሃገር ክትብተና ኣለዋ ኤርትራ ክንጥርንፋ ኣለና ዝብል ከም ንቡር ጌርካ ይትወሰድ ስለምንታይ ንቡር ኮይኑ ዋይኖት ኤርትራ ከምኡ ኣክቲቭ ዝኾነ ዘረባ ንኣብነት ኣወልቲ እንተ ዝብል ነይሩ ከምኡ ካልእ ነገር እዩ ነይሩ ዋላ ክንደይ ሰብ ከማንስካ ትስምዖ እዩ ፅቡቅ እዩ ግን ንፀላኢኻ ኣመና ከተኽብሮ የብልካ ክትንቀቐሉ ኣለካ ዘየድሊ ነገራት ክትፍጥር የብልካ ግን ኣትሊስት እቲ ኣወልቲ ዕዳብ ዝሓለፈ ዝበሎ ተንከስ እንድሕር ኢልኩም እታ ዘለኻዮ ኩርሲ እውን ኣብ ሓደጋ እያ ዘላ ብምባል ጠንቂቑ ነይሩ ፅቡቅ እዩ እሱ እምበር እሳቶም ደይብሉ ስለ ዝኾኑ ኤርትራ ንክትፍክር ኢላ ወይ ከለ ይኮነትን ብጣዕሚ እዮም ደፊሮምና ዘለዉ ካብ መጠን ንላዕሊ እቲ ዝዛረብዎ ዘረባ ኣምላኽ ሃይላ ሂቦምን እምበር እቲ ዝደልይዎን ዝብህግዎን ክድምስሱና እዮም መሬትና እንተዘይኮይኑ እቲ ህዝቢ ኣየድልዮምኒ ብዙሕ ህዝቢ ኣለና ስለ ዝብሉ እቲ ህዝቢ ድማ ክቃለሶም ምዃኖም ስለ ዝፈልጡ ንኤርትራ እንተመፅኦም ንኩሉ ፀራሪጎም እዮም ክመፁ ዝደልዩ ኣይኮነሎምኒ ግን ከም ሕጂ ሽሕ ግዜ ዓመታት ፈቲኖም ኣይሰለጦምን ብሕጂ ድማ ክሰልጦም ከም ዘይኮነ ርግፀኛ ኢና ንቐፅል ኣብቲ ናይ ቁጠባ ዝብልዎ ዘለዎ ሰብ ናብ 31 ቢልዮን ዶላር ዓብየሎም ጸሊም ዕዳጋ ዶላር እውን ናብ ልዕሊ 153 ብር በፂሕሎም ሚኒስትሪ ፋይናንስ ኣብ ዝቐረበ እዋን ኣብ ረብዓ ዓመት ዘውፅኦ ሓፈሻዊ ፀብጻብ ዕዳ መንግስቲ ካብ ሰነ 2016 ጀሚሩ ናይ ደገ ዕዳ ተሃገር ካብ 28.8 ቢልዮን ዶላር ናብ 31 ቢልዮን ዶላር ከም ዝወሰኸ ይምልክቶም ነዚ ዝጠቐሰ ምክንያት ድማ ኣብ ዕዳጋ ዝተመስረተ ንግዲ ሸርፊ ወፃኢ ምትግባርን መንግስቲ ኣብዘን ዝተጠቐሳ ሰለስተ ኣዋርሕ ብድምር 1.6 ቢልዮን ዶላር ልቓሕ ካብ ዓለም ለኸ ትካል ገንዘብን ባንክ ዓለምን ምቕባል ተባሂሎም እቲ ሰነድ ዕዳ ከም ዘመልክቶ እንትኾይኑ እቲ ናይ ወፃኢ ሸርፊም ቅድሚቲ ትራንዛክሽን ሓደ ወርሒ ማለት እውን ኣብ ሰነ 2016 ከም ዝተገብረዮም ሓፈሻዊ ውሽጣዊ ፍርያት እቲ ሃገር ኣብ 2017 ካብ ዝነበረ 207 ቢልዮን ዶላር ኣብ መወዳእታ ወርሒ መስከረም ናብ 100 ቢልዮን ዶላር ወሪዱ ተባሂሎም ውሽጣዊ ፍርያት እቲ ሃገር ብዶላር ክዕቀን ከሎ ዝዓት ንግዲ ሸርፊ ወፃኢ ኣብ ወርሒ ሓምለም 2016 ከም ዝተኣታተወ ዝፍለጥ እዮም እዚ ኣብ ዕዳጋ ዝድረኽ ሸርፊ ቁጠባ ናይ ኢትዮጵያ ብዙሕ ሰንኮፍ ከም ዘለዎን ኣብ ሓደጋ ከም ዘለዎን ዝገልጽ ሓበሬታ ብተደጋጋሚ ክስማዕ ፀኒሑ እዩ ግን ዝተፈላለየ ትንተና እውን ይወሃቦ ነይሩ ኤግዛክትሊ ናበይ ገፁ እዩ ዝኸይድ ዘሎ እቲ ቁጠባ በቲ ሓደ ፅቡቅ ኣሎ እቲ ቁጠባ ናትና ዝብል ዘረባ ቀፃሊ ኢና ንሰምዕ ጂዲፒ ናቶም ይዓብሎ ናብ ከምዚ ገፁ ይድይብ ኣሎ ዝብል ዘረባ ክስማዕ ነዊሕ ገይሩ እዩ ኣብ ሕጂ ንሪኦ ዘለና ድማ ብሰንኪቲ ዲቫልዌሽን ናይቲ ካረንሲ ንኢትዮጵያ ብር 100 ዶላር 57 ብር ዝነበረ ናብ 130 ገለ መለታት ደይቡ ስለ ዘሎ እቲ ቁጠባ ጂዲፒ ናቶም ድማ ብመንፅር መሬት ከም ዝሃረመ ዝገልፅ ሓበሬታ ኣሎ this is a very important information ምክንያቱ ኩሉ ሰብ እውን ዝከታተሎ ዘሎ ኮይኑ ይስማዓኒ ሓደ ኣርቲክል ወፂኡ ነይሩ ዕዳ ናይቲ ሃገር እናወሰኸ ይኸይድ ኣሎ ዕዳ ይወስዱ ስለ ዘለዎ ዝብል ዘረባ ኣሎ ቀፂሉ ድማ ብሰንኪቲ ናይ ዲቫልዌሽን ናይ ካረንሲ ብብዙሕ መንገዲ ክትትንትኖ ትኽእል ኢኻ ብብዙሕ መንገዲ ክትዛረቦ ትኽእል ኢኻ ብዙሕ ነገራት እውን ኣብ ግምት ዘእተወ እዩ ኣቢ ከምኡ ዝገበረ ቅድመ ኩነት ከም ፕሪኮንዲሽን IMF ስለ ዝገደዶ እዩ ከም ገይሩ ይደልዮ ስለ ዝነበረ ይኮነ ንዓመታት እዩ ተሓቲቱ ኢትዮጵያ ነዚ ስጉምቲ ንክትወስድ ኢትዮጵያ ንዓመታት እያ ተሓቲታ ግን ኩሉ ግዜ ኖ ይብሉ ነይሮም ሕጂ ግን ተገዲዶም ከም ዝገበርዎ ምክንያቱ ገንዘብ ስለ ዘድልዮ ዝነበረ ነዚያ ከይገበርካ ድማ ይንበካልና ኢሎሞ እቲ ጂዲፒ ናቶም ድማ ጎዲሉ ኣሎ ይብሉ ኣለዉ I have to investigate this ምክንያቱ ብልክዕ ኣብ ልዕሊ እቲ ሃገር ብዙሕ ፀገም ከም ዘለዎን እቲ ካረንሲ ዲቫልዌሽን ድማ ነቲ ሃገር ኢንፍሌሽን ምንሃር ናይ ዋጋታት ካልእ ፀገማት ብዙሕ ፈጢሩሎም ከም ዘሎ እዩ ዝንገር ዘሎ the relationship between currency devaluation and GDP I don't know እዚኣ ኣነ ባዕለ ኢንቨስቲጌት ገርያ ዳይሬክት ሪሌሽንስ ክረኽበላ ይከኣልኩን ምክንያቱ ናይ GDP መብዛሕቲ ግዜ
gross domestic product سيو سلازي ناب لاغا بدولار يوم تشطوا مبزحت غزي توشتاو كنتات نتمنى عبره كبيدي تجي دي بيكس عكندوك ورد خل اي وردن ولا ون تكلتميتين شوعتن اكزاكت لمن يعكنوا ونو كارغصنيا يكون كنا تكلتميتين شوعتن بس يزبل وسي كما يجيرهم يمزعكنوا معناته جي دي بي is not a good indicator يزبال بعالم درجه ولا كم لموز تقموا لي هالومبر تانكتات راي افريقيا بهاجركا جي دي بي نات على خير خلي مدافع ترايد فنجي ترايد في الهاجر جي دي بي نات على خير خلي نابنا نيراشا كتبا جي دي بي ناتهم صبوز غيزلو اصوار ببزع سله فريزلو هاجر بيزبال ስለዚህ جي دي بي ትክክለኛ ማዕቀኒ ናይ ቁጠባዊ ፕሮግረስ ኣይኮነን ግን ካብቲ ዓለምና በብዝሕ ትጥቀመሉ ድማ እዩ ምክንያቱ ሜጀርመንት ስለ ዝኾነ ማዕቀኒ ስለ ዝኾነ ይጥቀመሉ እዮም ስለዚ ሓደ ካብቲ ባጤራ ናይ ኢትዮጵያ መሬት ስለ ዝሃረመ ቁጠባናቶም ድማ አንቆልቁሉ ከም ዘሎ ብዙሓት አክቲቪስትስ ውን ክጽሓፍ የለዎም ሓደ ካብኦም ተስፋኒውስ ውን ኢሉ ነይሩ ካልእ ስቲቭ ሃንክስ ዝበሃል ውን ሓደ ኣሜሪካ ሎቢስት ዲ ዋላ ኢኮኖሚስት ውን ቁጠባ ናይ ኢትዮጵያ መሬት ከም ዘበተ ዝገልጽ ሓበሬታ ወፂኡ ነይሩ we will see the validation at international institutions እንታይ ክብሉ ወይም ናይ ብሓቂ ከምኡ ኮይኑ ዘሎ ወይስ ንኢትዮጵያ ሽፋን ክገብሩ ለዮም ብሕጂ ክንሪኦ ኢና ነታ ዘላ ሓበሬታ ሞር ኢንቨስቲጌት ክገብረ but still እቲ ዘሎ ቁጠባዊ ኩነታት ናይ ኢትዮጵያ ግን ንማንም ዝጠፍእ ከም ንማንም ዝስወር ኣይኮነን ደሞዝ ከይወሰኽካ ባጤራ ብክንዲ ዝዋጋ እንድሕር ወሲኹ እቲ ህዝቢ ከቢድ ክኾኖ እናብራ ኣዝዩ ከቢድ ከም ዘሎ ብፍላይ ካብ ደገ ዝመፅእ ንብረት ኣዝዩ ክኸብር እዩ ምክንያቱ ብውሽጢ ዶላር ቀደም 57 ዝነበረ እጂ ናበይ ገፁ ደይብሎ እቲ ባጤራ ነቲ ዶላር ክረኽቦ ብ57 ብር ሓደ ዶላር ይረኽቡ እንተነይሮም ሕጂ ሓንቲ ዶላር ንክረኽቡ 140 ብር ክኸፍልሎም ስለዚ እቲ ዋጋ ናይቲ ካብ ደገ ዝመፅእ ሰማይ ክትኮስ ደሞዝ ናይ ሰብ ኣብ ሰራሕተኛ ናይ መንግስቲ ዲ ካልእ ደሞዝተኛ ሰራሕተኛ ግን ክንዱ ኣታዊ ስለ ዘይብሉ ሂወቱ ብጣዕሚ እዩ ከቢድ ዝኸውን እዚ ከዓ ኣብቲ ሃገር ቅልውላው ከም ዝፈጥር ፍሉጥ እዩ ከድሕንዎ ኢሎም እቶም IMF ገንዘብ ህብዎ ኣለዎ በት we will see ኣበይ ከብፅሕዎ እዮም ካብዚ ከድሕንዎ ድዮም ወይስ ቦጌሩ ዲ ክፍንጀር ክንርኢና ማለት እዩ ከውጭ ጉዳይ ሚኒስቴር የአፍሪካ ጉዳዮች ኃላፊ ሞሊፊ የኢትዮጵያ መንግስት ጸጥታ ኃይሎች በአማራና ኦሮሚያ ክልሎች የሚፈጽሟቸው ድርጊቶች አሳሳቢ እንደሆኑ መናገራቸውን የፈረንሳዩ ፍራንስ 24 ቴሌቪዥን ጣቢያ ዘግቧል። እንደ ማንኛውም አማጺ ኃይል አሜሪካ ከኢትዮጵያ ጋር የነበራትን የቀድሞውን ትብብር መመለስ እንደምትፈልግ የገለጹ ሲሆን ሆኖም የቀድሞ ትብብር ወደ ነበረበት እንዲመለስ የኢትዮጵያ መንግስት መውሰድ ያለበት እርምጃዎች እንዳሉ ጠቁመዋል ተብሏል። ዛሬ ስልጣኑን የሚለቀው የፕሬዝዳንት ጆ ባይደን አስተዳደር በሰሜኑ ጦርነት ወቅት ፈጸሙ የሰብአዊ መብት ጥሰቶች ጋር በተያያዘ ኢትዮጵያን ከአሜሪካ የአፍሪካ የቀረጥ ነጻ ስምምነት ተጠቃሚነቷ ማገዱ ሓደ ካልእ ድማ መንግስቲ አሜሪካ አገይን ኣብቲ ናይ ጆ ባይደን ምሕደራ ኣብ ናይ መወዳእታ ሰዓታት እውን እንትኾነ ኣብ ኦሮሚያን ኣብ ኣምሓራን ዝግበር ዘሎ ገሰት ኣብ ልዕሊ ሲቪላውያን ዝግበር ዘሎ ተፃቦ ሞትን ቀትለትን ማለት እዩ يعزبو كونسرن كم زغبرلو زلو يزنገር ዘሎ ስለዚ ካልእ እዚ እውን ናይ መወዳእታ ሪኮመንዴሽን ናቶም ንኢትዮጵያ ንሓግዘ ዘይኮነ ኢትዮጵያ ሓደጋ ኣለዋ ኢሎም እዮም ዝገትፉ ዘለው that's another thing ብሕጂ ክረዩ ናይ ጆ ባይደን ግዜኡ ወዲሎ ናይ መወዳእታ ሰዓታት ሓበሬታ ናቶም ድማ ነዚ ይመስል ሕጂ ናብናትና ገጽና ክንሰግር ኢና መጀመርያ ግን ነቶም ጎረቤታት ትግራይ ጌታቸው ረዳና ደብረጽዮን ገብረ ሚካኤል አዲስ መልእክት ልከዋል። ፓትርያርክ ብፁዕ ቅዱስ አቡነ ማትያስ ለትግራይ ጊዜያዊ አስተዳደር ፕሬዝዳንት ጌታቸው ረዳና ለደብረጽዮን ገብረ ሚካኤል ደብዳቤ መላካቸው ተሰምቷል። ፓትርያርኩ ለሁለቱ የህወሓት ፖለቲከኞች ደብዳቤ ላኩት ትግራይን ዳግም ወደ ጦርነት ሊያስገባ የሚችል እንቅስቃሴ እየተደረገ መሆኑን በተሰማበት አጋጣሚ ነው። ፓትርያርኩ ለጌታ እዚ ንሪኦ ዘለና በብዙሕ ወገን ዝዝረብ ዘሎ ጉዳይ እዩ ኣብዚ እውን ተራና ሰበያ ያለው ግልጽ የሆነ ወጥቷል። በጣም ግልጽ የሆነ ወጥቷል። ምናየው ዝንባሌ ግን ትግራይ ውስጥ አደገኛ ሁኔታ ነው ያለው። በጣም አደገኛ አጉራ ዘለሎች ያሉበት ወደ ጦርነት ለመግባት ያሰፈሰፉ ሰዎች ያሉበት እንዳልከው ከኤርትራ ኢሮብ ኢሹ አይደለም ኢሮብ ከሻቢያ ጋር ኦርጋናይዝድ ሆነን እንዴት መንግስት እንገለብጣለን የሚል ሐሳብ የሚያጠነጥኑ አመራሮች ያሉበት ጀነራሎች ያሉበት በስም ዝርዝር የሚታወቁ ከፕሪቶሪያ ስምምነትም በወጣ መልኩ ምን አይነት ድብቅ ዝግጅት አለ የሚለው እየተነገረ ያለበት ዲዲአር እንዲሰራ ሲጠየቅ ውሸት ነው ብለው ይውጡ። ዛሬ ግን አንደበቱን ዚፓርጎ ከሻቢያ ጋር መስራት አለብን የሚል አሳፋሪ መዋቅር ነው እየተፈጠረ ያለው ሚዲያውን ጨምሮ sometimes ዝብሉ ዘለው ኣብ ቲ ፓትርያርክ
أمونغتهم حيل تازلو قد محجي بباباسات تفتينيو بمهورات تفتينيو بحبتامات تفتينيو بعبيت عدة تفتينيو بأبن كلها تفتينيو بمايك هامر تفتينيو كلاتهم فتينيومم اتي أب تقراي زلو ناي بوليتيكا سمعي كنبلو نخلينا بتوم إليت ناي تقراي ناي هو حد طرف مالتيو بحدد كوينوم نتا هاجر نتا كل كم حدروا بزي كل درجة سلازي قرب زلو كوينات كم زغل بكل من قديد زرب زلو تكونتات بكل من قدي ناب كوينات كخيد كم زغل زتم بكونتات نارزالنا زوم بروباغانديست ناتهم دما بزر على من قدي يدفعوا له أزعجي كم زي لنا هلو خلو توم سبنا بحجرو كأتو خلو زويو أب كوينات قرارب زلو بوتان زبال زلو أبو خيدهم بعلاتهم كبعلو سقام يبلنا هنا كم دليتهم أبزدل خايك كيت الغام رجع إيرتراونا بإيرترا خيد كلو كوي خلو قلنا بحكي يحزناك زي نقول نقدفه. Now I am coming back to a topic ناي وش داينا إيرترا بزح استوصل زلني هذا كابو دما let's start مزيانا يا زيا سئلي كاب إيرترا وزياري يانيره زيا سئلي زيا every time كاب embassy China دوز سئلي embassy China glad to attend the closing ceremony for the training program in Eritrea today. Congratulations to all participants for their achievements. Together, let's bring the 10 cooperation actions from the folk تناي African China تجابروا لسمة كفالنا تي Beijing summit مالتيو لذي strengths our strategic partnership هذا كابتي زبالة كجبر الكاز غلاب حبرة سب عام سب كامل عالي عام سب نايرترا بكل درجة كعب خلو إذا دما هذا كابتي تسفاك بالناس جبوي هاجر بسبيعة الناس عقبنا يسب كنقول كلنا دما ناي فلتة عامو ناي تكنولوجيا عامو ناي ساينس عامو لذي زي ترينينات جبر زلون أبستفل عليه أبز حلفون كالس اللي نيرا من أغربية دي أغرب كوار قصنيا يكون بزعبان تاي نير السخة مرحتي كابستفل عليه ديبارتمنتات ناير ترازوتسو كابستفل عليه منسترتات دوتس مالتيو بمنقدي UNDP مستناي سنغافور አሎ አገባብ ስልጠና ናይቲ ሊኳንዩ መራሒ አካዳሚ ኣለዎ ናቱ ናይ ከመይ ጌርካ ሃገር ተመሓድር ዝብል ትሬኒንግ ከም ዝወሰዱ እዚ ንኣሽ ነገራት ክመስል ክእል ግን ብጣዕሚ ፅቡቅ ተስፋ ዝህብ ነገራት ኢና ንርኢ ዘለና መንእሰይ ብፍላይ ድማ ምስ ቻይና ዘሎ ኣነ ፖዚቲቭሊ ዝርዮ መንእሰያት ናትና ኣምባሳደር ናይ ቻይና ሓደ ካብቶም ኣክቲቭ ኣብ ኤርትራ ዘለው እዩ የስ ካብኡ ንላዕሊ ክኸውን እየ ዝደላነ ቻይና ሞር ኢንቮልቭድ ክትገብር ኣብቲ ኢኮኖሚክ ምብርባር ናይ ቁጠባ ናይ ኤርትራ ብዙ ፀጋታት ኣለዋ ሽርክነት ናይ ክልቲአን ድማ قليل يكون ስለዚ ቻይና ሞር ዴፕስ ዕምቆት ዘለዎ ወላ ኣብ ቁጠባ ጥራይ ትካል ናይ ሴኩሪቲ እውን ብዙሕ ሰብ ይደልየ ግን ምናልባት እሱ ካላርስ ክኸውን ይኽእል ኣብ ቁጠባ ግን ልዕል ዝበለ ደረጃ ተሳትፎ ወላ እውን እንተተኻኢሉ ኣነ ከም ናተይ ደስታ ደስ ይብለኒ ማለት እዩ ንቻይና ከይዱ ሰብ ክመሃር ጥራይ ዘይኮነስ እቶም ስኮላርስ ካብ ቻይና ኣምፂኻ እውን ኣብ ሃገር ኤርትራ ስልጠና ክወስድሉ ዝኽእሉ መንገዲ ምግባር እውን ዝበለፀ ኢፌክቲቭ እዩ ምክንያቱ ነቲ ብፍላይ ነቶም ተማሂሮም ዘለዉ ናይ ሃገር ኤርትራ ተወሳኺ ስልጠናታት ዘድልዮም ኣብ ምፅኢኻ በቶም ኪላታት ስልጠና ክትቦም ከለኻ ሞር ውፅኢታዊ እውን ክኸውን ይኽእል እዩ ብዋጋ እውን ክትሪኦ ከለኻ ስለዚ እቲ ዓቕሚ ሰብ ንምምዕባል ዝግበር ዘሎ ተበግሶታት ዓብ ክብሪ ክወሃቦ ይግባእ ቀፃሊ ክጠቕሳ ዝደሊ ሎሚ ግን ክሰርሓ ቅሩብ ግዜ ዝወሰደትለይ ኣብ ኤርትራ ካብ ዘለዉ ሚኒስትርታት ኩሎም ዓይነት ሚኒስትርታት ብጃካ ሚኒስትር ናይ ሓበሬታ ምክንያቱ ሚኒስትር ሓበሬታ ናይ ግድን ኣብ ሶሻል ሚድያ ክፅዕብ ስለ ዘለዎ እቶም ካልኦት ሚኒስትርታት ግን እቶም ትፈልጡ ንገሩኒ ኩላቶም ናቶም ፕላትፎርም ሎም ናቶም ናይ ሓበሬታ መዘርግሒ ፔጅስ ኣለዎም ድየብሎምን እቶም ትፈልጡ ፀሓፉለይ ሚኒስትር ፍትሒ ናይ ኤርትራ ግን ኣብ ትሕቲ መርሕነት ናይ ፎዚ ሃሽም ኣነ ከም ኣብነት ፅቡቅ ኣብነት ዝረኣኽዋ እያ ብዙሕ ግዜ ነቲ ዘሎ ወላካ ኤቭሪዴይ እንተዘይበሉ ቀፃሊ ተበግሶታት ኣብዘን ዝሓለፈ ዓመታት ኣነ ካብ ዝከታተሎ ካብ ቅድሚ 10 ዓመት ይከታተሎ ነይረ ክብለኩም ኣይክእልኒ ኣነ ንባዕለይ ኣብ ኤክስ ከማን ኣይነበርኩን ሓቂ ሓሽ ኣብዚ ቀረባ ኣብ ኤክስ ክሳተፍ ጀሚረ ስለዚ እቲ ሚኒስትር ናይ ፍትሒ ሃገር ኤርትራ እቲ ፔጅ ናቱ ሓበሬታ ናይቲ ሚኒስትርታት ዘውፅእ እዩ ኤቭሪ ዲቴይል ናቱ የውፅኦ ማለት ኣይኮነን ግን እቲ ርክባት ኣገደስቲ ኣብ ፔጅ ናቱ ኣብታ ፔጅ ናታ ኣብዴት እናገበረት ምስ ናይ ኣምባሳደር ናይ ቻይና ክራኸቡ ከለዉ ከምኡ ድማ 2-3 ግዜ ኮንፈረንሳት ተምሃሮ ዩኒቨርሲቲ ብደገ ካብ ሳውት ኣፍሪካ ፓርትነርሽፕ ምስ ዩኒቨርሲቲ ገይሮም ኣብ ኣስመራ ተማሂሮም ብማስተር ዲግሪ ዝተመረቑ ዘመረቐ ሚኒስትሪ ኣመሪቑ ጥራይ ዘይኮነ ካልኦት ሚኒስትራት ኣይገብሩን እዮም የብለክኒ ብወግዒ ብሚድያ ከም ዝመሓላለፍ ዝገበረ ሚኒስትር እንተሎ ኣብ ናይ ሶሻል ሚድያ ኣጠቃቅማ
ቢግ ኮምፕሊመንት ነዚ ሚኒስትር ናይ ፍትሒ ናይ ኤርትራ እዩ ሚኒስትር ፍትሒ ናይ ኤርትራ ነቲ ሶሻል ሚድያ ኣጠቃቅማናቱ ነቲ ህዝቢ ብትክክል እንታይ ይሰርሑ ኣለዉ ዋላ እውን ካብ ዓዲ ናብ ዓዲ ንዝገብርዎ ርክባት እውን እንተኾነ ዝገልፅ እዮም እዛ ስእሊ እዚኣ ሓንቲ ካብተን ደስ ዝበለትኒ ኢለ ሸር ዝገበርኳ ቅድሚ ሕጂ ቢካዝ ንብሙሉእ እቲ ስታፍ ኣብቲ ሃገር ዘሎ ደገ ወሲድካ ከተምህሮ ከቢድ እዩ ብዙሕ ባጀት ክሓቲ ትኽእል እዩ ዲስታንስ ምዝ ናይ ሎሚ ቴክኖሎጂ ናይ ኢንተርነት ናይ ገለን ዘሎ ክንደይ ሰብ ኮቢ ኢንተርነት እዩ ዝመሃር ዘሎ ሎሚ ስለዚ ምስቶም ዩኒቨርሲታት ፓርትነርሽፕ ጌርካ ዘድሊ ፕሮግራማት ኣብ ውሽጢ ሃገር እቲ ዘድሊ ሰብ ትምህርቲ ወሲዱ ደረጃ ዓቕምታት ናቱ ሓፍ ከም ዘብል ብምግባር ሓንቲ ካብቲ ዝገበርዋ ኮላቦሬሽን እያ እዚኣ ሚኒስትሪ ፍትሒ ዝተኸተላ ድማ ኩሎም ሚኒስትርታት ናይ ኤርትራ ይኽተልዎ ክኾኑ ይኽእሉ እዮም ግን ከምዚ ገይሮም ኣብ ሶሻል ሚድያ ስለ ዘየውርድዎ ደይፈለጥና ክንከውን ንኽእል ኢና ገለገለ ሰባት ኣለዉ ኣድረስ ክገብሮም ካ ስለ ዝግባአኒ ሓንቲ ግዜ ስለ ዝበሉ ዘይኮንስ ቀፃሊ እዮም ዝብሉ ናይ ሶሻል ሚድያ ኣይኮነን እኮ መንግስቲ ናይ ኤርትራ ክኸውን ኣለዎ እምበር መንግስቲ ከምቲ ኣገባብ ኣሰራርሓ ክኸይድ ትኽእል ኣሎ ሓደ ተምሃራይ ናይ ማይ ነፍሒ ኮሌጅ እንተለካ ኮይኑ ካብ ማይ ነፍሒ ኣብቲ ሚኒስትር ዝመፀ እንተሎ ንዑ ናይ ሶሻል ሚድያ ሓላፊ ትገብሮ መንእሰያት እዮም ሶሻል ሚድያ ዝኽእልዎ እቶም ዓበይቲ ሚኒስትራት ወላ ኣብዚ ምዕቡል ዓለም ዘለዉ እውን ኮኸም ይኮኑን ብጃካ ዶናልድ ትራምፕ ማለት እዩ እቶም ካልኦት ብዙሕ ኣይኮኑን ሚድያ ግን ኣገዳስነት ስለ ዘለዎ እቲ ዝግበር ዘሎ ስራሕ ቀፃሊ ፖስት ክትገብሮ ክትክእል ኣለካ ኤርቲቪ ንኩሉ ሚኒስትርታት ክትኮይ ትኽእልኒ ኣነ ይርዳእኒ ኤርቲቪ ንኩሉ ሓበሬታ ናይ ነፍሲ ወከፍ ሚኒስትሪ ትምህርቲ ኣብዚ ዝገበሮ ክገብሮ ይክእል ነፍሲ ወከፍ ሚኒስትሪ ኣብ ናቱ ሶሻል ሚድያ ግን ነቲ ናቱ ኣክቲቪቲስ እናዘርግሖ ክኸይድ ከሎ ነቲ ኣገደሲ ዝበለ ድማ እቲ ህዝቢ እናሰምዐ ባዕሉ ኣብዴት እናኾነ ይኸይድ ማለት እዩ ነቶም ዓበይቲ ኢቨንትስ ድማ ኤርቲቪ ኣምፅያ እዝን ነይሩ ኢላ ሪፖርት ክትገብር ትኽእል እያ ንኩሉ ነገር ግን ክሽፍንዎ ይክእሉን እዮም ምክንያቱ ብዙ ነገራት ኣብ ሃገር ስለ ዝፍፀም ኣብ ዞባታት ይፍፀም ብካሊእ ብፎሬን ፖሊሲ ልምዓት ስለ ዘሎ ንኩሉ ከረኻኽበሉ ይክእል ነቲ ሚድያ ኤርቲቪ ማለት እዩ ስለዚ እቶም ነፍሲ ወከፍ ሚኒስትሪ ብውሕዱ ሓደ መንእሰይ ኣለዎም ካብ ማይ ነፍሒ ድዩ ካብ ኮሌጅ ናይ ቢዝነስ ካብ ዓዲ ቀይሕ ድዩ ዋላ ካብ ሓመልማሎ ድዩ ካብ ካልእ ዝመፀ እዞም ሰባት እዚኣቶም ሶሻል ሚድያ ከም ኣካል ስርሑ ትቦም ካምፓኒታት እኮ ከምኡ እዮም ዝገብሩ ሃገራት ከምኡ እዮም ዝገብሩ እሱ ከዓ ኣብታ ሚኒስትሪ ዝካየድ ዘሎ ሓበሬታታት ኣብ ሶሻል ሚድያ እናውረደ ንህዝቢ ኣብዴት ትገብር ብፍላይ ድማ ሚኒስትሪ ቱሪዝም ሓደ 5 ሰባት ከምዚ ዓይነት ዝሰርሑ ጥራይ ክትገብር ክትክእል ኣለካ ምክንያቱ ዓለም እንታይ ትገብር ኣለካ እዩ ክርኢ ዝደሊ ህዝብካ ድማ ኣብ ደገ ዘሎ ህዝቢ ኤርትራ ኣብ ኣበርክቶ እዩ ዘሎ ኣብቲ ሃገር ክገብር ድማ ይደሊ እዩ ባህጊ ኣለዎ ድሌት ኣሎ ስለዚ እቲ ዝግበር ዘሎ ኢኒሽቲቭስ ኩሉ ከተፍልጦ ክትክእል ኣለካ ንኩሉ ናብቲ ሚኒስትሪ ሓበሬታ ዘውፅኦ ገለ ኢልካ ኣይ ዶንት ቲንክ ኢትስ ሪያሊስቲክ ኣብ ስለዚ እተን ሚድያታት ወላ ዘን ናይ ግሊ ቻነላት ናብ ኤርትራ ዘለዋ ብዙሕ ስራሕ እየን ዝሰርሓ ዘለዋ ግን ሳተን ከዓ ሰብ ስለ ደይርኢ ንከምዚ ሓቆም እዮም ከይገብሩ ሰብ ምዕባለ ነገር ክገብር ከሎ ኣይርኢ የሎምኒ ድራማን ደርፍን ካልእ ታሽሙታት እንዳዩ ሰብ ክርኢ ዝደሊ እምበር ናይ ምዕባለ ነገር ከምፅእ ከሎ ከምቲ ዝድለ ከምቲ ሰብ ዝደኽምዎ ውፅኢት ከይረኽብሉ ይኽእሉ እዮም ዳትስ ዋይ ድማ ብዙሕ ግዜ ኣብ ከጥፉ ዘይክእሉ እተን ሚኒስትርታት ግን ብንእሽተይ ዓቕምታት ናተን እዚ ነገር ተሰሪሐን ንሰብ ፅቡቅ እዩ ንምንታይ ኢኹም ትነቕፉ ኣብ ደገ ኮይንኩም መንግስቲ ክንቃፍ ኣለዎ ኣሰራርሓ ሓሳባት ክትህብ ክትክእል ኣለካ ኣነስ መንቀፍ ኣይኮነ ሓሳብ እየ ዝህብ ዘለዉ እዚ ነገራት እዚ ድማ ብዙሕ ኢንቨስትመንት ኣየድልየካኒ ቨሪ ሲምፕል ታስክስ እዩ ሶሻል ሚድያ ብናፃ እዩ ስእልታት ጥራይ ፖስት ምግባር እዩ ዘድልየካ ቪድዮግራፈር የድልየካ ገለ የድልየካ ካሜራ ስኢልካ ዘሎ ሓበሬታ ከምዚ ሚኒስትሪ ፍትሒ ናይ ኤርትራ ትገብሮ ዘላ ናይዚ ግራጁዌሽን ጥራይ ኣይኮነን ቀፃሊ ኣብቲ ሚኒስትሪ ፍትሕናትና ከምዚ ጌርና ብምባል ኣብዴት ትገብር ነቲ ዝግበር ዘሎ ኣብ ገለ ምስ እዚ ኮንፈረንስ ክግበር ከሎ ኣብዴት ሂቡ ዋላ እቲ ኮንፈረንሳት ምግባር እውን እኮ ሚኒስትሪ ፍትሒ ካብ ናይ ካልኦት ላዕሊ ባጀት ስለ ዘለዎ ኣይኮነን ጥቕሚ ናይቲ ዝግበር ዘሎ ኩነታት ስለ ተረድኦም እዮም ስለዚ ንብዙሓት ምሁራት ናይ ኤርትራ ናይ ኣፍሪካ ዓዲማት ሃገር ድማ ፅቡቅ ኬዳ ሕርሻ ድማ ከምኡ ኮንፈረንሳት ከዳልዩ ይኽእሉ ኮኑ ንዓለም ለኸ ክኢላታት ኣብቲ ዞባ ዘሎ ዓዲምካ ክሰርሕ ከለካ ኤርትራ ክሳዕ ክንደይ ኣብቲ ኣካዳሚክ ወርልድ ተሳትፎ ከም ዘለዋ ስለ ዘርኢ ንሚኒስትሪ ፍትሒ ናይ ኤርትራ ቢግ ኮምፕሊመንት እቲ ኣሰራርሓ ነዚ ምዕቡእ ናይ ዘመና ቴክኖሎጂካዊ ኣካይዳ ፅቡቅ ኣንቢቦም ዝኣክል ተበግሶ እዚ ናይተን ውሽጣዊ ሃገር ናይ ኢንተርናሽናል ዘይኮነ ውሽጢ ሃገር ዝተገበረ እውን ፖስት እናገበሩ ከምዚ ገይሮም ስለ ዝገብሩ ዘለዉ ናይ ብሓቂ ክድነቕ ዝግብኦ ስራሕ ኮይኑ ስለ ዝረኸብኮ ያነ ለንቀነ ሕልፍ ክብል ከለኹ ዝረኣኽዋ ድማ ኦኬ ክልተ ነገራት ኣለዋኒ መጀመርያ በዛ ናይ ፎዚ ሃሽም ክጅምር እየ ፎዚ በዚ ናይ ኣምባሳደር ናይ ኤርትራ You, dear David. Good evening, Your Excellencies, distinguished guests, ladies and gentlemen.
It's an honor to address this distinguished gathering on the occasion of the Diwali Palwan Awards, a celebration of light, unity, and the remarkable spirit. ኤርትራ አምባሳደር ኤርትራ ኣብ ዩናይትድ ኔሽንስ ወይዘሮ ሶፊያ ተስፋ ማርያም ከምዚ ንሪያ ዘለና just somebody's calling me okay ኣብ ናይ ዩኒሴፍ ቦርድ ከምዚ ኣተወት እዩ ዝንገር ዘሎ እዚ ዓብ ኣቺቭመንት እዩ ዓብ ነገር እዩ ክብሪ ዝግብኦ እዩ ኣነ ኣብ ሓያል እዋን ፅሑፋታን ናታ ዘረባን ዝሰማዕኩ very intelligent capable ፖለቲከኛ ምዃና ርኢና ኣለና እቲ እንኮ ከምዚ ዓይነት ኣብ ዩኤን ቦታታት ዘይወሃቦም ኤርትራ ስለትፅላእ ኤርትራ ዕድል ክወሃባ ስለዘይግባእ እምበር ብዙሕ ብቅዓት ዘለዋ ሰብያ ወላ ቋንቋዊ ኣገዳስነት ስለ ዘሎ ኤርትራ ኣብ ዩኤን ዘለዋ ሪፕሬዘንቴሽን ብቅዓት ዘለዋ ዲፕሎማት ሓሳባታ ድማ ብዝበለፀ መንገዲ ክትገልፅ ትኽእል ሰብያ ኣይ ቲንክ ምምራፅ ናይ ሰብ እዚ ኣብቲ ቦታ እዚ እውን ኩሉ ግዜ ኣገዳስነት ዘሎ ኣብ ኣገዳሲ ቦታ ኣገዳሲ ሰብ ወላ እውን ፖለቲካ ተማሂራ ድያ ኣይተማሃረትን ወይዘሮ ሶፊያ ተስፋ ማርያም ኣይፈልጣን እየ ብቐረባ ግን እቲ ኣዘራርባ ናታ ሓሳባታ ክትገልፅ ከላ ግን ናይ ብሓቂ ኤርትራ ክብሪ ከም ዝህልዋ ትገብር እያ ከምዚ ዓብ ቦታ ድማ ጓል ኣንስተይቲ ምግባርና እውን ፅቡቅ ሪፕሬዘንቴሽን እዩ ስለዚ ኤርትራ ኣብቲ ማዕርነት ዘለዋ ከይዳቶ ዘላ ምስ ካልእ ዓለም ክረአ ከሎ ኤርትራ ቅድሚ ካልኦት ሃገራት ኣብ ማዕርነት ኣብ ሰውራ እውን እንትኾን ደቂ ኣንስትዮ ሳተፋ ዝነበራ እየን ነዚ ናታ ምሻመን እስከ ተቃይሞ ኤልሳ ጭሩም ሂማን ራይትስ ገለመለያ ትብል ናይ ደቂ ኣንስትዮ ንቅድሚት ምምፃእ ሕማቅ ድዩ ኮይኑዋ ወይስ ኤርትራዊት ፖለቲከኛ ንቅድሚት ስለ ዝመፀት ድዩ እቲ ተቃውሞስ ናይ ግድን ዲኻ ኩሉ ግዜ ኤርትራዊ ቅድሚት ክመፅእ ከሎ ናይ ትግራይ ኤሊት ዝነበረ ፖለቲከኛ ዝነበረ ናይ ውድብ ጥዕና ዓለም ክመፅእ ከሎ ዘጣቅዑ ኤርትራዊት ንቅድሚት ክመፅእ ከላ ግን ኣንፃሩ ደው ዝብሉ ኣነስ ሓደ ግዜ ጠቕላላ እዩ ምርዳእ ዝኣብየኒ ግን ሓሳት ኩሉ ግዜ ከምኡ እዩ ቢቢሲ ዘይነብ ዑደት ተካሂድ ኣዳላዊ መደብ ቢቢሲ ወርልድ ኒውስ ቱዴይ ሃርልቶ ከን ነበር ዘይነብ ባዳዊ ናብ ኤርትራ ዑደት ተካሂድ ንሳ ኣብ ዑደታ ንብርክት ዝበሉ ባህላዊ ታሪኻዊ ስነ ጥንታዊ ቦታ ኤርትራ ኣኼባታት ከምኡውን ኣብ ቀረባ እዋን ዝተዘርግሐ መፅሓፍ ብዛዕባ ታሪክ ኣፍሪቃ ዝቐረበ መደብ ከም ዘለዋ ኣወሃሃዲት ትካል ሕቡራት ሃገራት ኣብ ኤርትራ ናህላ ቫልጂ ኣብቲ ብ15 ጥሪ ኣብ ኣስመራ ዝገበርኦ ርክብ ገሊፃ ብዙሕ ግዜ ንነዊሕ እዋን ተሸፊኑን ተሓቢዩን ፀንሐ ሃብታም ታሪክ ኣፍሪቃ እተካፍል ዘይነብ ባዳዊ ኣብ ናይቲ ኢድ መደብ ኣፍሪቃ ዝያዳ እዚኣ ጋዜጠኛ ብመንገዲ ናይ ዩኤን ኣብ ኣፍሪካ ናይ ዩኤን ሬፕሬዘንታቲቭ ወኪል ኣብ ኤርትራ ብዛዕባ ኤርትራ ተስፋ ኣለና ኣነ ምናልባት ብዛዕባ ኤርትራ ፅቡቅ ንክትፅሕፍ ኣብ ኤክስ ይከታተለ ብዙሕ ፅቡቅ ብዛዕባ ኤርትራ ንኤርትራ እናዞረት ብዛዕባ ኤርትራ ድማ ብዙሕ ሕማቅ ዝዝረብ ዘሎ ክንቅይሮ ኣለና ዝብል እምነት ዘለዋ እያ ተስፋ ንገብር ኣብቲ ኢሜጅ ናይ ኤርትራ ምቕያር ነቶም ናይ ዩኤን ኤጀንሲስ ኣብ ኤርትራ ዘለዉ ፅቡቅ ሽምን ክብሪ ናይ ህዝቢ ኤርትራ ስለ ዘለዎም ናይቲ ኣብ ኤርትራ ዝግበር ዘለዎም ደገፍ ስለ ዘለዎም ኣብቲ ዝግበር ዘሎ ኣሉታዊ ኣካይዳ ናይ ኤርትራ ንምቕያር ዓብ ኣስተዋፅኦ ንክገብሩ ተስፋ ገብር እዚኣ ጋዜጠኛ ድማ መንገዶም እያ ትያ ዘላ ታሪክ ናይ ኤርትራ ኩሉ ግዜ ብኣሉታ ዘይኮነስ ብኣወንታውን ክወፅእ ስለ ዘለዎ ነዚ ንምቕያር ዝተገበረ ፃዕሪ ወይ እውን ተበግሶ ስለዝኾነ ኣምላኽ ይተሓወሶ ንፅቡቅ ድማ ይግበሮ ምክንያቱ ቀፃሊ እዞም ነገራት እዚኣቶም ኣንፃር ኤርትራ ስለዝኸዱ ንኤርትራ ክጎድዋ ኢና ንርኢ ነርና ናይ መወዳእታ እውን ነዚኣ ክንርኢ ሕጂ ዳንኤል ብሰላም ናብ ዓዱ ተመሊሱ ሰላም ናብ ዓደይ ተመሊሰ ነቲ ኩሉ ዝተገበረለይ የቐንየለየ ስለ ዝበለ ድማ እታ ምስጋና ናቱ ቆልዕ ዝበለቶም ዝሓሰባት ኣለዉ ዳንኤል ኣብ ኤርትራ ከይዱ ሽግር ከጋጥሞ ክእሰር ኣካለ ፀገማት ክኣቱ ዝምነዩ ሰባት ነይሮም ኢዲድን ሃፐን ብዙሓት ሰባት ድማ ረስኒ ተሰሚዕዎም ኣሎ ኣብ ትግራይ ከይዶም ኣብ ዝደለይዎ ክኸዱ ከለዉ ከም ሓደ ዓብይ ናይ ምዕባልን ናይ ሰላምን ጉዕዞ ክኾን ከሎ ሰብ ንዓዱ ክኸይድ ከሎ ግን ቆልዕ ዝብሎም it's just another level of hypocrisy ሰብ ንዓዱ ንኸይመለስ እቲ ቃልሲ ንምዃኑ ንምንታይ ዕላማ ከም ዝኾነ ዘገርመካ ኩነታት እዩ ዘሎ መብዛሕትኡ ግዜ ኣብቲ ናይ ተቃዋምቲ ዝበሃል ዝነበረ ኣብ ኤርትራ ብዙሕ ዓይነታት ኣተሓሳስባ እዩ ዘሎ ሓደ ኣብ ኤርትራ እቲ ህዝቢ ኤርትራ ከም ዘለዎ ተቐቢሉ ሓድነቱን ኩሉ ነገሩን ግን ኣብቲ ቁጠባ ዲ ኣብ ፖለቲካ ዝድሊ ለውጢ ክመፅእ ኣለዎ ኢሉ ዝኣምን ነይሩ ካልእ ግን ንኤርትራ ከጥፋእ ዝደሊ ከም ዝነበረ እዚ ምስተገለፀ እቲ ተቃውሞ ዝበሃል ከም ብሓድሽ ብኮምፕሊት ክሰርሕ ዘይከኣል ኣነ ንኣብነት ኣብኡ ነይረ ክነብር ከለኹ ግን ኣብ ኤርትራ ሓድነት ናይ ህዝቢ ኤርትራ ቀዳምነት ክወሃበ ይግባእ ብዙሕ ፍልልያትና እንተተኪርካ ብዙሕ ፀገማት ክትፈጥር ትኽእል ኢኻ ድራማ ክሰርሕ ትኽእል ኢኻ ሓድነትና እንድሕር ኣተኪርካ ግን ክሰርሓሉ ኣለካ ንዕኡ ምስ ዓቀብካ ኢኻ ፖለቲካ ኣብ ልዕሊኡ ዝጎደለ ክትእርም ትኽእል
ነዚ ነገር እዚ ብዕምቆት ምስተኸታተልክዎ ግን ኣበይናይ ቦታ ዝያዳ ክብር ኣለዎ እቶም ደገፍቲ ናይቲ መንግስቲ እንብሎም ዝነበርና ወይ እውን ሃገራውያን ንሳቶም ኣብ ሓድነት ናይ ኤርትራ ካብ ልቦም እዮም ዝኣምኑ ስለዚ እቲ ጎዲሉ ዘሎ ኣበይ ኮንካ ከተማልኦ ትኽእል ኢልካ እንተሓሲብካ ምስቶም ሃገራውያን ኮንካ ጥራይኻ ምክንያቱ ንሳቶም እታ ሃገር ሓድነት ናታ ክህሉ ልኡላውነት ናታ ኩሉ ክብርታት ናታ ይሞትሉ እዮም ለውጢ ግን ቀስ ኢሉ ክመፅእ እዩ በቲ ንሕና እንደልዮ መንገዲ ድማ ክመፅእ ዘሎ ብካሊእ በፍንጫ ገዲዶም ከምፅኡና ዝደልዩ ዘለዉ ብኦም መንገዲ ይኮነ ዝመፅእ ዝብል እምነት ኣለዎ ስለዚ እንድሕሪ ኣስተውዒልካ ሓሲብካዮ ብዙሕ ተቃዋሚ ዝነበረ ናብቲ ደንቢ ሃገራውነት ዝመፀ ብሰንኪ እዚ እዩ ኣበይ ኮይና እታ ሃገር ክትቅፅለለይ ትኽእል ምዚ ደላይ ፍትሒ እናበላ ኣብ ክንደይ ሽግራት ዝኣቱ ዘሎ ምስ ዝኾነ ትግራይ ትዕወት ዝብል ዝነበረ ኮይንካ ድዩ ድሕሸካ ወይስ ኤርትራ 9 ብሄራት ዘለዋ 2 ሃይማኖት ዘለዋ ብሓደ ኮይና ድማ ኢና ንሃንፃ ዝብል መብዛሕትኡ ሰብ ድሕሪ ኢሉ ምስ ሓሰበሉ ኣበይናይ ቦታ እቲ ዝደልዮ ክብፅሕ ዝኽእል እንድሕሪ ኢልካ ኣበይናይ ዝቐለለ ክትበፅሖ ዳንኤል ናብ ኤርትራ ዝኣተወ ድመስ እዩ ለውጢ ንደለና እቲ ለውጢ ድማ ብቃላቱ ገሊፅዎ እዩ ቅልጡፍ ዝኾነ ምብርባር ናይቲ ቋም ዘሎ ቋም ክትግበር ክኽእል ኣሎ ኢሉ እቲ ካልእ ኩነታት ድማ ተቆጠባ ክበራበር ክኽእል ኣሎ ሰባት ክሳተፉ ክኽእሉሎም ኣብ ውሽጢ ኤርትራ ኮይኑ ይቆም ኢሉ ኢንተርቪው ናትስምዑ ስለዚ ኣበይ ኮይንካ ይተዓወት ክመፀካ ዝኽእል ዝበዛሕና ድማ ሓድነት ናይ ህዝቢ ኤርትራ ምዝዕቅብ ኮይንና ክንሰርሕ ኢና ንደሊ ኢልና ኣነ ናተይ ዕላማ እውን እዩ ምስ ህዝቢ ኤርትራ 9 ብሄራቱ 2 ሃይማኖቱ ካልእ ኩሉ ነገራቱ ታሪኹን ክብርታቱን ዓቂቡ ንዝኸይድ ነቲ ዝጎደለ ክንእርም ክንዕሪ ክንውስኽ ኢና ክንገይዝ ዘለና እምበር ኩሉ ነገር ታሪክና ሕማቕ እዩ ቃልስና ዜሮ እዩ ነይሩ ባንዴራና ትርጉም የብላን ኩሉ ሻዕብያ ጓሓፎ ታሪኹን ገለመልን ክጠፋ ኣሎ እንታይ ክትገብር ዘለካ ካል ሃገር ኢካ ትደሊ ዘለካ ካል ሃገር ስለ ዝደልዩ ዝነበሩ ድማ ኣካል ሃገር ክኸዱ ንሪኦም ኣለና ስለዚ እዚ ትፍልልይ እንኳ ብሰላም ተመለስካ ዳንኤል ሓውና ኩሉ እቲ ዝገበርካዮ ድማ ዓብ ክብሪ ኣለኒ ኣምላኽ ድማ ኣብቲ ተሪፉ ዘሎ ይሓልካ ክብል ይደሊ ነዚ ወዲ ዝን ድማ ኣብዚ ቻነል እዚ ቀፃሊ ኣብኡ ኢና ክንሰርሕ ንደሊ እምበኣር ኣብ መወዳእታ ከም ወትሩ ትገብርዎ ላይክ ምግባር ሰፖርት ምግባር ደገፍ ምሃብ ናይ ኩሉ ስራሕና ናይ ኩልና እዮ እናበልኩ ምዝያ ጥዕምቲ ደርፊ ክገድፈኩም እየ ኣብ ካልእ ስራሕ ክሳብ ንራኸብ ድሓን ኩኑ ንስኻ ተዘይትኸውን ህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻ ተዘይትኸውን ህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻ ተዘይትኸውን ህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻ ተዘይትኸውን ህዝቢ እንታይ ብኾነ እዚ ጉዳይ እንታይ ብኾነ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ ንስኻ ተዘይትኸውን ህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻ ተዘይትኸውን ህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻ